ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ንሎሚ 23 ታሕሳስ ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ኣኽቢረ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ምምሕዳር ዞባ ዓንሰባ ገስጋስ ንጥፈታት ስርሑ ገምጊሙ። ኣብያተ ጽሕፈት ህግደፍ ኣብ ዓንሰባን ደቡብን ገምጋም ንጥፈታቶም ኣካይዶም። ነበርቲ ሙሻ ትሕተ ባይታ ማይ ንምብታም ኣድማዒ ወፈራታት ኣሰላሲሎም። ኣብ ኢንዶኔዥያ ብዝተኸስተ ሱናሚ ልዕሊ 220 ሰባት ሞይቶም። ፕረዚደንት ፈረንሳ ኣብ ጫድ ናይ ክልተ መዓልታት ምብጻሕ ፈጺሙ። ቱርኪ ንኩርዳውያን ሚሊሻታት ንምድምሳስ ገዚፍ ኣጽዋር ልኢኻ። ዝርዝራት ዜና። ምምሕዳር ዞባ ዓንሰባ ብ19ን 20ን ታሕሳስ ኣብ ዘቃንዖ ኣኼባ፣ ኣብ 2018 ክትግበሩ ተወጢኖም ዝነበሩ መደባት ገስጋሶም ኣብ ባይታ ብመንጽር ዝነበሩ ብልጫታትን ብድሆታትን ገምጊሙ። ወኪል ኤሪና ዩሱፍ እድሪስ ንዝለኣኾ ጸብጻብ ኻልድ መሓመድ ብርሃን ከቕርቦ እዩ። ብመሰረት ዝቐረቡ ጸብጻባት፣ ልዕሊ 54,000 ሄክታር ከም እተሓርሰን ዝተፈላለየ ኣእካል ከም እተዘርአን፣ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ድማ ብ8 ሚእታዊት ዕቤት ከም ዘለዎ ክፍለጥ እንከሎ፣ ብኣሕምልቲ ዝለምዐ ስፍሓት መሬት እውን ብ21 ሚእታዊት ክብ ብምባል 1,062 ሄክታር ከም ዝበጽሐ በሪሁ። ሃብቲ ማይ ንምዕቃብን ንምስሳንን ብዝተሰላሰለ መደባት ብኣስታት 6.7 ሚልዮን ናቕፋ ኣብ ንኡስ ዞባታት ሃበሮ፣ ዕላበርዕድን ሓጋዝን ሓንቲ ዲጋ፣ ሰለስተ ናይ መንደቕ ከትርታትን ሓንቲ ራህያን ከም እተሰርሑ ዝጠቐሱ እቶም ጸብጻባት፣ ኣብ ዓተከሌዛን ዕላበርዕድን ሓልሓልን ድማ ልዕሊ 954,000 ፈልስታት ኣግራብ ከም እተተኽለ ሓቢሮም። ኣብ ከባቢ መዝረት ናይ ሃበሮን፣ ከምኡውን ኣብ ባሸሪ ኣብ ከባቢ ሃመልማሎን፣ ኣብ መሓበሽ ኣብ ከባቢ ዕላበርዕድ ዝተፈላለዩ ራህያታትን ዲጋታትን ከም ተሰርሑ ዝፍለጥ ኮይኑ፣ ቀንዲ ዕላማ እዚ እቲ እንዳንቆልቆለ ዝኸይድ ዘሎ ትሕተ ባይታዊ ማይ ከመይ ጌርካ ናብ ንቡር ንምምላስ ወይ ከዓ ንምህብታም ስለ ዝዓለመ፣ መብዛሕተን እተን ተሰሪሕናለን ዘለዋ ኣብ ርጉእ ዝኾነ ናይ ትሕተ ባይታዊ ማይ ደረጃ በፂሕና ኣለዋ። ስለዚ ከም ሓፈሻ ክንርኢ ከለና፣ ዲጋ ክንዛረብ ከለና ሓደ ነቲ ትሕተ ባይታዊ ማይ ምህብታም፣ ካልኣይ ከዓ ነቲ ካብ ዓመት ናብ ዓመት ዝረኣይ ዘሎ ናይ ላንድ ዲግሬዴሽን ወይ ከዓ እዚ ናይ ምብሕጓግ ወይ ከዓ ፍግረ መሬት ንምክልኻል እዩ። ምስቲ ዝመጽእ ዘሎ ንቑጽ ኣግራብ ድማ ተሓዊሱ ጥሉል ኣግራብ ክበርስ ከም ዝኽእል ኣሎ። ምኽንያቱ ዝብሎ ዘለኹ ጠለብ ናይ ጸዓት ክሳብ ዘይቀረበ፣ ነቲ ጠለብ ጸዓት ናይ ምምላእ ንቑጽ ጥራሕ ዘይኮነ ጥሉል እውን ተደሚሩ ይበርስ ከም ዘሎ ዝረአ ነገር ኣሎ። ብኣንጻሩ መንግስቲ ንምግራብ ብዝገብሮ ዘሎ ወፍሪ ወይ ኮማዊ ወፍሪ እንተሪእና ከዓኒ ኣብ ከበሳታት ናይ ዞባ ዓንሰባ ብፍላይ ከዓ ኣብ ከባቢታት ናይ መዓል ሓልሓል ኣብቲ ጸገም ናይ ኣግራብ ወይ ከዓ ብብዝሒ ኣግራብ ዘይብሉ ከባቢታት ናይ መዓል ዓተክሌዛንን ሓልሓልን ክትሪኦ ከለኻ ነቲ ብርሰት ንምግታእ ወይ እውን ነቲ ኣከባቢ ንምዕቃብ ዝያዳ ምስ ቁጠባን ምስ ጸዓትን ዝተሓዙ ናይ ኣግራብ ዓይነት ይትከሉ ኣለዉ ወይ እውን ይሕዝኡ ኣለዉ ማለት እዩ። እቲ ናህሪ ናይቲ ኮማት ኣብ ድሌታት ናይ ገረብ ምትካልን እቲ ንኸዶ ዘለና ስትራተጂ እውን ንገዛእ እቲ ገረብ ንተኽለሉ ቦታታት ብግቡእ ኣለሊና ንሰርሕ ምህላውና ዝያዳ ናይ ሎም ዓመት ብልጫ ኣለዎ። ቀረብ ማይ ንምውሓስ ብዝተሳለጠ ዕዮ ድማ ልዕሊ 14 ሚልዮን ናቕፋ ኣርባዕተ ሓድሽ ስርዓተ ማይን ሓሙሽተ ዒላታትን ክዋደድ እንከሎ፣ ስራሕ ኣቋሪጹ ዝነበረ ክልተ ፕሮጀክታት ማይ ከም እተጸገነ ክግለጽ እንከሎ፣ እዚ መደብ እዚ ኣብ 2019 ዝለዓለ ኣተኩሮ ከም ዝወሃቦ ተነጺሩ። ብጠቕላላ ክንሪኦም እንከለና 25 ፕሮጀክታት ኮይኖም፣ እዚ ኸኣ ኣስታት 14 ሚልዮን ወዲኡ ማለት እዩ። ዝርዝሮም ዝምልከት ሓንቲ ዓተክሌዛን ኣላትና፣ መዛባጥ፣ ሪሄ፣ ንኡስ ዞባ ሓልሓል ማለት እዩ። ሓምሽተ ኸኣ ዔላታት ዝተዃዕታ ኣለዋ። እዚኣተን ከኣ ኣብ ኣስማጥ፣ ሃበሮ፣ ኣፍዓዩን ማለት እዩ። ኣብ ድርባ ብጠቕላላ ብህዝብና እንድሕር ርኢናዮ፣ ካብ ህዝብና ጽሩይ ማይ ይረክብ ኣሎ ዝበልናዮ ክንብሎ ንኽእል፣ ከባቢ 79 ሚእታዊት በጺሑ ኣሎ ማለት እዩ። ኣብዚ ሓድሽ ዓመት እውን ኣብ ኣቕሪብናዮም ዘለና ከባቢ 10 ዝኾኑ ፕሮጀክታት ኣሎ ማለት እዩ። ብዘይካዚ ኣስታት 38 ሚልዮን ናቕፋ ናይ ዝውድእ ፕሮጀክታት ኣብያተ ትምህርቲ፣ ኣገልግሎት ማይ፣ ቅየሳ ገጠራትን ሓውሲ ከተማታትን ከም እተዳለወ ተሓቢሩ። ኣብ 2018 ዝገበርናዮም ፕሮጀክታት ካብ ተተግበርናዮም፣ ናይ ኣስታት 25 ሚልዮን ናይ ኣብያተ ትምህርቲ፣ ናይ 10 ሚልዮን ድማ ዝግመት ባጀት ናይ ማይ ፕሮጀክታት፣ ከምኡ ድማ ናይ ኣስታት 3 ሚልዮን ክግመት ዝኽእል ናይ ቅየሳን ካርታን ስራሓት ኣካይድና። ኣብቲ ናይ ኣብያተ ትምህርቲ ኣብ ሽዱሽተ ንኡሳን ዞባታት ናይ መባእታን ናይ ቅድመ ትምህርትን ፕሮጀክታት ኣበጊስና ኣስታት 75 ሚእታዊት በፂሖም ኣለዉ። ዝተረፈ ስራሓቶም ኣብዚ ዝመፅእ ዓመት ክዛዘም ትፅቢት ንገብር። ኣብዚ 2019 ድማ ምስዚ ዝመፅእ ዘሎ ተፈጢሩ ዘሎ ዕድላት ዓበይቲ ፕሮጀክታት ክነተግብር ከም መደብ ሒዝና ኣለና። ኣብ መወዳእታ ተሳተፍቲ ኣታዊታት ብግቡእ ከይእከቡ ዝዕንቅፉ ዘለዉ ጠንቅታት ብግቡእ ክጽንዑን ፍታሕ ክግበረሎምን፣ ኣገልግሎት ማይ ከባቢ ንረኩበት ቅልጡፍ ቆላሕታ ክወሃቦ፣ ንባህልን ውርሻታትን ዘጽንዕ ኣካል ክቐውም፣ ዕዳጋታት ቀጻሊ ምክትታል ክግበረሉ፣ መስመር ከረን እድርባ ክጽረግን ክሰፍሕን፣ ጥርናፈ ዓድታት ክድፍኣሉ፣ ዕቃበ ኣግራብን እንስሳ ዘገዳምን ድማ ልዑል ኣቓልቦ ክወሃቦ ዝብል ርእይቶታትን ለበዋታትን ኣቕሪቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ኣብዚ ሓድሽ መድረኽ ሓይልና ደሪዕናን ጠመተና ኣስፊሕናን ብጥሙር ኣረዳድኣን ውርጹጽ ምሕደራን ብግዜን ውጽኢትን ዝልካዕ መደባት ንምውጣንን ንምትግባርን ሓላፍነት ኩሉ ምዃኑ ኣገንዚቡ። ኣብያተ ጽሕፈት ህዝባዊ ግንባር ንዲሞክራስን ፍትሕን ኣብ ዞባታት ዓንሰባን ደቡብን ገስጋስ ኣብ ፖለቲካዊ፣ ውድባዊ፣ ምምሕዳራውን ካልእን መዳያት ተታሒዞም ዝነበሩ መደባት፣ ከምኡውን ካብ ትግባሪኦምን ውጽኢቶምን ዝተቐስሙ ተመክሮታት ዝግምግም ኣኼባታት ብ21 ታሕሳስ ኣካይዶም። ኣመሓደርቲ ክልቲኡ ዞባታት ኣብ ዘስምዕዎ ቃል፣ ምዕባለ ብስራሕን ጻዕርን ዜጋታት ከም ዝረጋገጽ፣ ህዝባዊ ግንባር ንዲሞክራስን ፍትሕን ድማ ነዝን ካልእን ክብርታት ኣብ ምኹስኳስ ኣበርቲዑ ክሰርሕ ምጽንሑ ብምጥቃስ፣ መሓውርቲ ግንባር ንምስፋሕን ምሕያልን ዝትግበሩ ዕላማታት ልዑል ቆላሕታ ክወሃቦም ኣዘኻኺሮም። ጸሓፍቲ ህግደፍ ኣብቶም ዞባታት ብወገኖም ብዘይ ብቑዕን ንቑሕን ውዳበ ክምዕብልን ንሓባራዊ ረብሓታት ክከላኸልን ከውሕስን ዝኸኣለ ሕብረተሰብ ከም ዘየለ ብምሕባር፣ ምሕያል ኣገባባት ኣወዳድባን ውዳቤታትን እዋኑ ዝጠልቦ ምዃኑ ገሊጾም። ተሳተፍቲ ብወገኖም መደባት ፖለቲካዊ ትምህርቲ ክሕየል፣ ኣገልግሎት መጓዓዝያ ምትዕርራይ ክግበረሉ ዝብሉን ካልኦትን ርእይቶታትን ለበዋታትን ኣመሓላሊፎም። ኣብ ንኡስ ዞባ ዓሰብ ተሳታፍነት ተምሃሮ ኣብ መኣዲ ትምህርቲ ዕቤት ከም ዘመዝገበ ክግለጽ እንከሎ፣ ኣብ ንኡስ ዞባታት ድባርዋን ማይ ዓይንን ድማ ገምጋም መደብ ትምህርቲ ንዓበይቲ ተኻይዱ። ወከልቲ ኤሪና ምዳኒ መሓመድ፣ ዘርኣይ ብርሃነን መሓመድ ዑስማንን ዝለኣኽዎ ጸብጻባት ተኽለ ብርሃን ትካቦ ሃወሮበ እዩ። ኣብ ንኡስ ዞባ ዓሰብ ተሳታፍነት ተምሃሮ ኣብ መኣዲ ትምህርቲ ምስ ናይ ዝሓለፈ ዓመት ክነጻጸር እንከሎ ብ20 ሚእታዊት ዓብዩ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ተስፋ ምሕረት ዓንደ ብርሃን ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ 14 ትካላት ትምህርቲ ከም ዘለዋ፣ ኣብ መኣዲ ትምህርቲ ካብ ዘለዉ ተምሃሮ ድማ 42 ሚእታዊት ደቂ ኣንስትዮ ምዃነን ኣብሪሁ። ኣብዚ ንኡስ ዞባና ሓንቲ ኮማዊ መዋእለ ህጻን፣ ኣርባዕተ ስሩዕ መዋእለ ህጻናት፣ ሸውዓተ መባእታ፣ ክልተ ከኣ ማእከላይ ደረጃን ሓንቲ ካልኣይ ደረጃን፣ 14 ኣብያተ ትምህርቲ ኣለዋ። መዋእለ ህጻናት ክሳብ ካልኣይ ደረጃ ኣብዚ ዓመት እዚ ደቂ ኣንስትዮ 1464 ተመዝጊቦም ወይ ኣብ ትምህርቲ ኣለዉ። ብድምር ከኣ 3491። ተሳታፍነት ደቂ ኣንስትዮ ኣብዚ እንተርኢና 41.9 ተሳታፍነት ደቂ ኣንስትዮ ኣለዎ። ምስ ዝሓለፈ ዓመት ከነነጻጽሮ ከለና ድማ ዕቤት ተምሃሮ ኣርእዩ እዩ። ካልእ ዲሲፕሊን ተምሃሮ እንተርኢና፣ ዲሲፕሊን ተምሃሮ ዝጋነን ናይ ዲሲፕሊን ጸገም ኣብ ዝንኡስ ዞባና ኣለዉ ኢልና ኣይንዛረብን ኢና። ደቀቕቲ ናይ ዲሲፕሊናዊ ጸገማት ክህልዉ ይኽእሉ እዮም። እዚ ኸኣ ንቡር እዩ ኢልካ ኢኻ ትወስዶ። ኣብ እዋኑ ኸኣ መኣረምታ ስለ ዝግበረሉ ማለት እዩ። ኣብ ኩለን ኣብያተ ትምህርቲ ንስርዓተ ትምህርቲ ዝድግፉ ኣገልግሎታት ቤት ንባብን ሓበሬታ ቴክኖሎጂን ምውዳዱ፣ ኣብ መስርሕ ምምሃርን ምስትምሃርን ልዑል ኣስተዋጽኦ ይገብር ከም ዘሎ ዝሓበረ መምህር ተስፋ ምሕረት፣ ኣብ ካልኣይ ደረጃ ኣብ ዝተወሰነ ዓይነት ትምህርቲ ዘሎ ዋሕዲ መምህራን ገዲፍካ፣ ኣብቲ ንኡስ ዞባ እኹል ዓቕሚ መምህራን ከም ዘሎ፣ ወለዲ ድማ ኣብ ምክትታልን ምትብባዕን ደቆም ንኡድ ሱታፌ ከም ዘለዎም ገሊጹ። ደገፍቲ ስርዓተ ትምህርቲ ዝበሃሉ ኣለዉ። ከም ICT፣ ላይብሬሪ፣ ኣብ ማእከላይ ደረጃን ካልኣይ ደረጃን ኣብያተ ትምህርትና እዚ ኣለና። ካልእ ተወሳኺ ካሪክለማዊ ንጥፈታት ከም ስፖርት፣ ሓፈሻዊ ፍልጠት፣ ከምኡውን በብዓይነት ትምህርቱ ክለባት ኣብ ኣብያተ ትምህርቲ ኣሎ ማለት እዩ። እዚ ደገፍቲ ስርዓተ ትምህርቲ ወይ ከዓ ተወሳኺ ካሪክለማዊ ንጥፈታት ንብሎ ማለት እዩ። ዋሕዲ ናይ መምሃራን ኣብ መባእታ ይኹን ኣብ ካልኣይ ደረጃ ዋሕዲ መምሃራን የብልናን። ብኻልእ ወገን፣ ኣብ ንኡስ ዞባታት ድባርዋን ማይ ዓይንን ኣብ መደብ ትምህርቲ ንዓበይቲ ኣተኲሩ ብዝተኻየደ መጽናዕቲ፣ 3264 መሃይምነት ዘየጥፍኡ ዜጋታት ስለ ዝተረኽቡ፣ እቲ መደብ ብዝተወደበን ብዝሓየለን ኣገባብ ክካየድ ምዃኑ ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ መደብ ትምህርቲ ንዓበይቲ መምህር በላይ ኑር ሑሴን ኣፍሊጡ። እዚ ዝተገልጸ፣ ኣብ ክልቲኡ ንኡስ ዞባታት መደብ ትምህርቲ ንዓበይቲ ንምግምጋም ብ17ን 19ን ታሕሳስ ኣብ ዝተኻየደ ኣኼባታት እዩ። ብመሰረት እቲ መጽናዕቲ፣ ካብ 6 ክሳብ 14 ዓመት ዝዕድሚኦም 2177 ቆልዑ ኣብ መኣዲ ትምህርቲ ርሒቖም ከም ዘለዉ ክፍለጥ ተኻኢሉ። ኣብተን ንኡሳን ዞባታት ንጥፈታት መደብ ምጥፋእ መሃይምነት ኣብ ውሑዳት ነቑጣታት ጥራይ ክወሃብ ምጽንሑ ዝሓበሩ ኣመሓደርቲ ናይተን ንኡሳን ዞባታት፣ ካብ ዝመጽእ ወርሒ ጥሪ ግና ኣብ ኣስታት 120 ነቑጣታት ክወሃብ ስለ ዝኾነ፣ ኣመሓደርቲ ከባብን ርእሰ መምህራንን ተረኦም ከዕዝዙ ኣዘኻኺሮም። ነበርቲ ሙሻ ንኡስ ዞባ ሓመልማሎ ማይን ሓመድን ብምዕቃብ ትሕዝቶ ትሕተ ባይታዊ ማይን ምስሳን ናብ ምስራሕን ምጽጋንን ከትርታት ዘተኮረ ኣድማዕን መእቶታውን ንጥፈታት ኣካይዶም። ነበርቲ ኣብ ዝሃብዎ ሓበሬታ፣ እቲ ዕላማ መሬቶም ካብ ፍግረ መሬት ብምክልኻል፣ ነታ ንልዕሊ 8 ዓመታት ምንጪ ጽሩይ ማይ ብምዃን ክተገልግሎም ዝጸንሐት ዲጋ ካብ ሓደጋ ድበት ንምክልኻል ምዃኑ ገሊጾም። ንሳቶም ወሲኾም፣ ኣብታ ዲጋ ብዝሒ ፈርዮም ዘለዉ ዓሳታት ኣብ ጥቕሚ ንምውዓል፣ መግፈፊ ዓሳን ስልጠናን ዝረኽብሉ መንገዲ ክቀላጠፈሎም ተላብዮም። ነቲ ወፈራታት ዝመርሐት ኢንጂነር ዮርዳኖስ ተኽለ፣ ንዲጋ ሙሻ ካብ ድበት ንምክልኻል ኣብ ልዕሊኣ ኣብ ዝርከብ ማይ ኩዕታት ከትርታት ክስርሑ እንከለዉ፣ ተበላሽዮም ዝጸንሑ ከትርታት እውን ከም ተጸገኑ ሓቢራ። ኣብዚ እዋን እዚ ጽቡቕ ትሕዝቶ ማይ ዋህሊላ ዘላ ዲጋ ሙሻ፣ ኣብ ትሕቲኣ ዝርከብ ልዕሊ 4 ሄክታር ብኣሕምልትን ፍረታትን ይለምዕ ከም ዘሎ ወኪል ኤሪና ኣፍሊጣ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ማይ ምነ ንስንኩላንን ጽጉማት ስድራ ቤታትን ብጥሪት ኣጣይሱ። ሓላፊ እቲ ቤት ጽሕፈት ኣቶ የማነ ኣሚነ፣ መስረትን መትከል እግሪ ተባሂሉ ን14 ስድራ ቤታት ዝተዋህበ ሓገዝ፣ ነፍሲ ወከፍ ስድራ 10,000 ናቕፋ ወጻኢ ከም እተገብረ ብምሕባር፣ ብድምር 128 ኣጣል፣ ሸሞንተ ከብትን ሓደ መጽዓኛን ከም ዘጠቓልል ሓቢሩ። ኣብቲ ናይ ምዕዳል ስነ ስርዓት ኣብ ዘመሓላለፎ መልእኽቲ ኣቶ የማነ፣ ምእላይ ጽጉማት ስድራ ቤታትን ስንኩላንን ወገናት ንመንግስቲ ጥራይ ዝግደፍ ከም ዘይኮነ ብምጥቃስ፣ ኩሉ ኣካል ሕብረተሰብ እጃሙ ከበርክት ኣተሓሳሲቡ። ሓገዝ ዝተገብረሎም ወገናት ድማ ብዝተገብረሎም ሓገዝ ተተባቢዖም መነባብሮኦም ከመሓይሹ ከም ዝጽዕሩ ኣረጋጊጾም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ኢንዶኔዥያ ናብ ሎሚ 23 ታሕሳስ ኣብ ዘጉሐ ለይቲ ብዝተኸስተ ብርቱዕ ሱናሚ ልዕሊ 220 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ኣብ ከባቢ ደሴታት ጃቫን ሱማትራን ዘጋጥም ባህርያዊ ሓደጋ ልዕሊ 830 ክቖስሉ እንከለዉ፣ ዓሰርታት ድማ ደሃዮም ጠፊኡ ስለ ዘሎ፣ ቁጽሪ ሙታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት እታ ሃገር ኣሚቶም ኣለዉ። ኣማኢት መንበሪ ኣባይትን ትካላትን ከም ዝዓነወ ዝሕብሩ ሰበ ስልጣን እታ ሃገር፣ ኣሽሓት ሰባት ካብ ቤት ንብረቶም ከም እተመዛበሉ ኣፍሊጦም። እቲ ሓደጋ ኣብ ማዕሙቕ ባሕሪ ዝተኸስተ እሳተ ጎመራ ብዘስዓቦ ምህማም መሬት ዘጋጠመ ክኸውን ከም ዝኽእል እዮም ክኢላታት ዝሕብሩ ዘለዉ። እዚ ከምዚ ኢሉ እንከሎ፣ ተወሳኺ ሓደጋ ሱናሚ ክኽሰት ከም ዝኽእል ዝእምቱ ክኢላታት ሜትሮሎጂን ስነ ምድርን ኢንዶኔዥያ፣ ነበርቲ ካብ ከባቢ ደሴታት ጃቫን ሱማትራን ክግዕዙ ጸዊዖም። ኣብታ ብቐጻሊ ሓደጋታት ምንቅጥቃጥ ምድርን እሳተ ጎመራን እትጥቃዕ ኢንዶኔዥያ ብዝኽሰት ሓደጋታት ሱናሚ፣ ኣብ ህይወት ሰብን ንብረትን ከቢድ ክሳራታት ከም ዝወርድ ዝሕብሩ ጸብጻባት፣ ዝሓለፈ ወርሒ መስከረም ኣብ ደሴት ስላዋሲ ብዘጋጥም ምንቅጥቃጥ ምድሪ ልዕሊ 2,000 ሰባት ከም ዝሞቱ የረድኡ። ኣብ 2004 ኣብ ህንዳዊ ውቅያኖስ ብዘጋጠመን ህይወት ኣስታት 230,000 ሰባት ዝቐዘፈን ምንቅጥቃጥ ምድርን ሱናምን፣ ኢንዶኔዥያ እታ ቀንዲ ዝተጠቕዐት ምንባራ ይዝከር። ንባህርያዊ ሓደጋታት ኣብ ዝተቓልዐ ጂኦግራፍያዊ ከባቢ ዝተደኮነትን ብሓያሎ ደሴታት ዝቖመትን ኢንዶኔዥያ፣ ድሕሪ ዝተወሰነ ዓመታት ገለ ካብ ቀንዲ ከተማታታ ብማይ ከይወሓጣ ስግኣት ኣሎ። ፕረዚደንት ፈረንሳ ኢማኑኤል ማክሮን ንኣበርክቶ ናይቲ ኣንጻር ሽበራውያን ሓይልታት ኣብ ምዕራብ ኣፍሪቃ ዝተዋፈረ ሰራዊት ሃገሩ ሞጊሱ። ፕረዚደንት ማክሮን ነዚ ዝገለጸ ብ22 23 ታሕሳስ ኣብ ጫድ ናይ ስራሕ ምብጻሕ ኣብ ዝፈጸመሉ እዩ። ኣብታ ሃገር ዓስኪሮም ዝርከብ ሰራዊት ፈረንሳ ኣብ ዝገበሮ ርክብ ፕረዚደንት ማክሮን፣ ኣብቲ ዞባ ኣንጻር ሽበራውያን ዝካየድ ዘሎ ወታደራዊ ወፍሪ ንሃገራት እቲ ዞባ ጥራይ ዘይኮነ፣ ብደረጃ ዓለም እውን ኣገዳሲ ጸጥታዊ ኣበርክቶ ከም ዘለዎ ገሊጹ። ሃገሩ ነቲ ወታደራዊ ወፍሪ ንምዕዋት ተወሳኺ ሰብኣውን ፊናንሳውን ደገፍ ክትገብር ድልውቲ ከም ዘላ እዩ ፕረዚደንት ማክሮን ኣብቲ ኣጋጣሚ ሓቢሩ። ናብ ዞባ ምዕራብ ኣፍሪቃ ኣሽሓት ወታደራት ልኢኻ ዘላ ፈረንሳ ነቲ ወፍሪ ዝውዕል 50 ሚልዮን ዩሮ ክትህብ ኣብዚ ወርሒ እዚ ከም እተመባጽዐት ኣይርሳዕን። ይኹን እምበር ጸጥታ ዞባ ምዕራብ ኣፍሪቃ ንምውሓስ ብዝብል ዕላማ ብፈረንሳ ዝካየድ ዘሎ ወታደራዊ ወፍሪ ዛጊት ዝጥቀስ ውጽኢት ከም ዘይተረኽቦ ምስቲ ከባቢ ቅርበት ዘለዎም ወገናት ይገልጹ። ውህደት ሃገራት ዞባ ምዕራብ ኣፍሪቃ ንጸጥታዊ ምርግጋእ እቲ ዞባ ኣኻሊ ምዃኑ ዝጠቕሱ ወታደራውያን ተንተንቲ፣ ምትእትታው ካልኦት ሃገራት ተወሳኺ ጸገም ከም ዝፈጥር ይሕብሩ። ኣብ ሰሜናዊ ሶርያ ኣንጻር ኩርዳውያን ሚሊሻታት ዘቕንዐ ደብዳብ ነፈርቲ ከተካይድ ዝጸንሐት ቱርኪ፣ እቶም ሚሊሻታት ናብ ዝንቀሳቐስሉ ከባቢታት ገዚፍ ኣጽዋር ልኢኻ። መሰረት ሓበሬታ ማዕከናት ዜና፣ ቱርኪ ኣብ ልዕሊ እቶም ዕጡቓት ሓያል መጥቃዕቲ ንምክያድ ዓሰርታት ታንክታትን ከበድቲ ኣጽዋርን ናብቲ ቦታ ከም ዘጸግዐት ተፈሊጡ ኣሎ። እቲ ስጉምቲ ኣሜሪካ ኣብ ዝሓለፈ ሳልስቲ ብሶርያ ኣዋፊራቶ ንጸንሐ ሰራዊታ ከም ትስሕቦ ድሕሪ ምግላጻ እዩ። ፕረዚደንት ትራምፕ ህላወ ሽበራዊ ጉጅለ ዳዕሽ ኣብ ሶርያ ከም ዘብቅዐ ብምሕባር እዩ ሰራዊት ኣሜሪካ ካብታ ሃገር ክወጽእ ወሲኑ። በዚ ድማ ህላወን ቀጻልነትን ናይቶም ኣንጻር ዳዕሽ ከም ዝቃለሱን ብኣሜሪካ ደገፍ ክግበረሎም ከም ዝጸንሐን ዝግለጹ ኩርዳውያን ሚሊሻታት ኣብ ሓደጋ ክኣቱ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ቱርኪ ንምውጻእ ናይቶም ኣስታት 500 ኣቢሎም ዝኾኑ ወታደራት ኣሜሪካ ካብ ሶርያ ብሓጎስ ክትቅበሎ እንከላ፣ እቶም ሚሊሻታት ግን ነቲ ስጉምቲ ብትሪ ከም ተቃውሞ ይግለጽ። መንግስቲ ቱርኪ እቶም ሚሊሻታት ምስ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ከም ዝተሓባበሩ እዩ ዝወቅስ። ኣብ ቻይና ዝተሰርሐ ብደረጃ ዓለም ናይ ፈለማ ዝኾነ ትሕተ መሬታዊ ማለት ኣንደርግራውንድ ዘመናዊ ሆቴል ኣገልግሎት ጀሚሩ። እዚ 100 ሜትሮ ኣብ ትሕቲ መሬት ዝተሃንጸን 19 ደርብታት ዘለዎን ሆቴል ብዘይካ ክልተ ደርብታቱ ዝተረፈ ኣብ ትሕቲ መሬት ዝተሰርሐ እዩ። በዚ ድማ ናይ ፈለማ ትሕተ መሬታዊ ሰማይ ጠቀስ ህንጻ ተባሂሉ ኣሎ። እቲ ኣብ ከተማ ሻንጋይ ዝተሰርሐን ንሓደ ለይቲ 600 ዶላር ዝኽፈለሉን ሆቴል፣ ጽላት ቱሪዝም ቻይና ንምድንፋዕ እወታዊ ተራ ከም ዝህልዎ ሰብ መዚ እታ ሃገር ሓቢሮም። ድሮ እውን ካብ ዝተፈላለያ ሃገራት ዝመጹ በጻሕቲ ናብቲ ሆቴል ክውሕዙ ጀሚሮም ከም ዘለዉ ተገሊጹ ኣሎ። ባርኪ ዝኾንኩም ተዓዘብትን ሎሚ ዝተዳለዉ ዜና መሰናዶ ኣብ ዝተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።